ሻሎም ሻሎም ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስ ኩልኩም አናኹም ሰላሕ ዲኔ እዝን ዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራም እዩ ሎም ድማ ነዚ መዓልቲ ዝኸውን ካፈሎ ቃል እግዚአብሔር ንኽብሪ ይፈሊጥና ዝብል እዩ እግዚአብሔር ንኽብሪ ይፈሊጥና መጽሐፍ ቅዱስ ኣብ ዘፍጥረት ምዕራፍ 18 ከምዚ ይብል ካብ ጥቕሲ 17 እግዚአብሔር ድማ እቲ ኣነ ዝገብሮ ካብ አብርሃም ዶ ከሓብኦ እየ አብርሃም ሲ ዓብን ብርቱዕን ህዝቢ ክኸውን እዩ ህዝብታት ኩላ ምድሪ ብኡ ክባረኹ እዮም እግዚአብሔር ከዓ እቲ ብዛዕባ አብርሃም እተዛረቦ ከምፀአሉ ንሱ ድማ በድሕሪውን ንቤቱን ንደቁን መገዲ እግዚአብሔር ክሕልውን ጽድቅን ፍርድን ከዓ ክገብሩን ምእንቲ ክእዝዞም ፈለጥክዎ በለ ማይ ጋድ እግዚአብሔር ስለ ጽባሕ አብርሃም ክዛረብ ጀሚሩ አነ ነብርሃም ዝፈለጥኮስ ዓበ ክኸውን እዩ አነ ነብርሃም ዝፈለጥኮስ ዓሌታት ኩሉ ህዝቢ ብኡ ክባረኹ እዩ አነ ነብርሃም ዝፈለጥኮስ ካብኡ ነገስታት ክወጽ እዩ አነ ነብርሃም ዝፈለጥኮስ ስሙ ኸግኑኖ እዩ አነ ነብርሃም ዝፈለጥኮስ ዓበ ክገብሩ እዩ ዝብል ዘሎ እግዚአብሔር አይገርመኩምን አምላኽ ነብርሃም ዝፈለጦ ንኸዕብየ እዩ አምላኽ ነብርሃም ዝፈለጦ ንበረኸት እዩ አምላኽ ነብርሃም ዝፈለጦ ንኽብሪ እዩ አምላኽ ነብርሃም ዝፈለጦ ካብኡ ነገስታት ንኸወጽ እዩ ካባኻ ነገስታት ከወጽ ኢልዎ ከዕብየካ ኢኻ ኢልዎ ከፍርየካ ኢኻ ኢልዎ አይገርመኩምን ኣሕዋት እግዚአብሔር ዝፈለጠኪ ኖርማል ሰብ ንኽትኮን ይኮነ ኖ እግዚአብሔር ዝፈለጠኪ ንኽብሪ እዩ እግዚአብሔር ዝፈለጠካ ንኽብሪ እዩ ሓደ ነገር ሕሰቡ አምላኽ ንኽብርን ህይወተይ ፈሊጥዋ እሞ ኣብ ቅድመ ክብሪ ይጽበየኒ ኣሎ ቁሉ አምላኽ ስለ አብርሃም ጽባሕ ክዛረብ ጀሚሩ ኖ ኢሉ አነ እኮ ነብርሃም ንዓበ ህዝቢ እፈሊጠ ኢሉ አነ እኮ ነብርሃም ንኽብሪ እፈሊጠ ኢሉ አይገርመኩምን ብዙሕ ሰብ ብብዙሕ መንገዲ ክፈልጠኩም ይኽእል እዩ ግን ደስ ይበልኩም አምላኽ ንዓኹም ዝፈለጠኩም ንኽብሪ ኢሉ ይፈሊጥኩም እግዚአብሔር ንዓኽን ዝፈለጠኪ ንኽብሪ ኢሉ ይፈሊጥኪ እግዚአብሔር ንዓና ዝፈለጠና ካባና ክቡር ነገር ንኸውጽእ ይፈሊጥና ምኽንያቱ አምላኽ ዝፈለጦም አምላኽ ዝረኸቦም ምርካቡ ንዕኦም ክቡር ነገር ካብኦም ንምውጻእ ምኽንያቱ እግዚአብሔር ንኽብር እንተዘይ ኮይኑ ንሕስረት አይረኽበካን እዩ እግዚአብሔር ንዕቤት እንተዘይ ኮይኑ ንምንዓስ አይረኽበክን እዩ እግዚአብሔር ንምትሳእ እንተዘይ ኮይኑ ንምውዳቕ አይረኽበክን እዩ ስለዚ እግዚአብሔር ክፈልጠክ ማለት እግዚአብሔር ክረኽበኪ እዩ ዝብል ዘሎ ስለዚ ኣሕዋት አምላኽ ረኺቡኒ እዩ አምላኽ ንዓይ ፈሊጡኒ ኢልኩም ተኣምኑ እንተኾንኩም እምበኣር ምስኡ ድማ ሓደ ነገር እመኑ ካባኹም ክቡር ነገር ከውፅእ ከም ዝፈለጠኩም ካባኹም ዓብ ነገር ከውፅእ ከም ዝፈለጠኩም ካባኹም ንትውልድ ንበረኸት ዝኸውን ነገር ከውፅእ ከም ዝፈለጠኩም አምላኽ ንዓና ፈሊጡና እዩ አምላኽ ግን ዝፈለጠና ንኸግንነና እዩ አምላኽ ዝፈለጠና ንኸዕብየና እዩ አምላኽ ዝፈለጠና ሃሌሉያ ንበረኸት ንኽገብረና እዩ ሎሚ አምላኽ ፈሊጡኒ ኢሉ ዝኣመነ ሰብ ምስ ምፍላጥ ናይ አምላኽ ድማ ንምንታይ ከም ዝፈለጦ ክእውጅ ክጅምር ኣለዎ አምላኽ ካብ ፈለጠኪ ክብሪ ቅድሚኻ ኣሎ አምላኽ ካብ ፈለጠካ ዕቤት ኣብ ቅድሚኻ ኣሎ አምላኽ ካብ ፈለጠካ ምክንዋል ኣብ ቅድሚኻ ኣሎ አብርሃም ኣይወድቕን እዩ አብርሃም ኣይነእስን እዩ ንምንታይ ተተባሃለ አምላኽ ንኸመይ ይፈለጦን አምላኽ ንኸዕብየ ይፈሊጥዎ አምላኽ ዝረኸባ አምላኽ ዝፈለጣ ህይወት ኩሉ ጊዜ ንዓኣ ዋጋኣ ክብሪ ጥራሕ እዩ እግዚአብሔር ንኽብርን ካባኹም ክቡር ነገር ንኽወፅእን ብዙሕ ፍረ ንኽትፈሪን ልዕል ንኽትብሉን ብዓወት ክትመላለሱን ነዚ ፈሊጥኩም ኣሎ ብኣምላኽ ዝተፈለጠ ህዝቢ ኣዝዩ ብሩኽን ብፁዕን እዩ አሜን ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ የአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ ዕዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ አምላኽ ካብ ሞታት ከም ዘተንስኦ ኣብ የማን አምላኽ ከም ዝተቐመጠ የአምን ኣለኹ ኢየሱስ ክርስቶስ ናይ ህይወተይ ጎይታ እዩ ኢየሱስ ክርስቶስ አምላኸይ መድሓኒየይ እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ አምላኽ ኮይነለኹ መንፈስ ቅዱስ ብሽም ኢየሱስ በእምነት ናብ ውሽጠይ ይቕበለካ ኣለኹ
آمين أزي أتصلوا لتصلهم بتحمل حقوسكم بزب تحت زلوا أدراشنا كونتاكت جورنا يهم سدلكم حجز كن لأخلكم هنا شالوم